አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስዝራ እግዚአብሔር አምላክ ከመይ ሓዲርኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክስካብ ሰዓት እዚኣ ብጸጋን ብጥዕናን ስለ ዘጽንሐና ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታርህርህት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አዴ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሕያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም ማዕርጎም ክብርን ምስጋናን ንዘለዓለም ንዖም ይኹን አሜን። መጋቢት 1 ባሕቲ ሓጎስ ይግበረልና። ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። ብሩኽ ባሕቲ ይግበረልና። ባሕቲ ፍስሓ፣ ባሕቲ ሓጎስ፣ ባሕቲ ጽድቂ፣ ባሕቲ በረኸት ይግበረልና። ከምኡ ድማ ወርሓዊ በዓል ልደታ እዩ። እታ ብልደታ ንኹሉ ወጋሕታ ብርሃን ሓጎስ ፍቕሪ ዝኾነት ምብራቀ ፀሓይ ወላዲተ ቃል ወላዲተ አምላኽ ቅድስቲ ድንግል ማርያም አዴና ኣብ ዘለኹምዎ በረኸታን ኣመላድነታን ጸሎታን ጣዕሚ ፍቕራን ምስ ኩላትኩም ምስቶም እተፍቅርዋ ደቂ ተዋህዶ ይኹን አሜን። ስንክሳር 1 መጋቢት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦና ማቱሳላ በዚ ዕለት ድማ ካብ አቦና አዳም ሻምናይ ትውልዲ ዝኾነ አቦና ማቱሳላ በዓሉ ይኽበር። ቅዱስ ማቱሳላ ወዲ ጻድቅ ሄኖክ እዩ። አቡኡ ንቕኑዕ ላሜሕ ክኸውን ከሎ ኣብ ናይ ቤተ ክርስቲያንና ታሪኽ ድማ ነዊሕ ዕድመ ኣለዎ። 969 ዓመት ዝጸንሐ በዓል ነዊሕ ዕድመ አቦና ማቱሳላ እዩ። ከምኡውን ሓደ ካብ 10 ቅዱሳን አቦታት እዩ። 10 ቅዱሳን አቦታትና ማለት ቅዱስ አቦና አዳም፣ ቅዱስ አቦና ሴት፣ ቅዱስ አቦና ሄኖስ፣ ቅዱስ አቦና ቃይናን፣ ቅዱስ አቦና መላልኤል፣ ቅዱስ አቦና ያሬድ፣ ቅዱስ አቦና ሄኖክ፣ ቅዱስ አቦና ማቱሳላ፣ ቅዱስ አቦና ላሜሕ፣ ቅዱስ አቦና ኖህ እዮም። በረኸቶም ይሕደረና። ቅዱስ በርኪሶስ በዚ ዕለት ድማ ናይ ሃገረ ኢየሩሳሌም ኤጲስቆጶስ ቅዱስ በርኪሶስ ዓረፈ። እዚ አቦ ድማ ንክርስቲያን ዝፈቱ ኣብ ናይ ቄሳር እለእስክንድሮስ ዘመነ መንግስቲ ተሸይሙ ከሎ ሃዋርያት ይሕልውዎም ከም ዝነበረ ብጽቡቕ ኣተሓላልዋ ነቶም ህዝቢ ሓለዎም። ድሕሪ ቁሩብ ግዜ ግን እለእስክንድሮስ ሞተ። ድሕሪኡ ቄሳር መክስሚያኖስ ነገሰ። ንክርስቲያን ከዓ ብጽኑዕ መከራ ኣሳቀዮም። ካብኦም ከዓ ንብዙሓት ቀተለ። ሃገሮም ገዲፎም እውን ዝተሰደዱ ኣለዉ። እዚ አቦ ድማ ሃዲሙ ናብ ገዳም ኣተወ። እቶም ህዝቢ ድማ ደልዮም ሰኣንዎ። ድሕሪኡ ስሙ ዲዮስ ዝተባሃለ ካልእ ኤጲስቆጶስ ኣብ ልዕሊኦም ሸሙ። ንሱ ከዓ ኣብ ውሕዳት መዓልታት ዓረፈ። ድሕሪኡ ስሙ አግርንዲኖስ ዝበሃል ካልእ ኤጲስቆጶስ ሸሙ። ናይ ስደት ኣዋርሕ ምስ ሓለፈ ድማ እዚ አቦ አባ በርኪሶስ ናብ ከተማ ኢየሩሳሌም ተመለሰ። አግርንዲኖስ ዝበሃል ካልእ ኤጲስቆጶስ ከዓ ሸይሞም ጸንሕዎ እሞ ናብኦም ኣብ ዝበጽሐ ግዜ ድማ እቶም ህዝቢ ብምምጽኡ ደስ በሎም። አግርንዲኖስ ድማ ተመሊሱ ኣብ መንበረ ጵጵስንኡ ክቕመጥ ለመኖ። ብዓብዪ ድኻም ድማ ኣብ መንበሩ ኣቐመጥዎ። ምስ አግርንዲኖስ ድማ 1 ዓመት ነበረ። አግርንዲኖስ ከዓ ዓረፈ። አባ በርኪሶስ ድማ ብጣዕሚ ክሳብ ዝኣርግን ዝደክምን ነበረ። ንወገናቱ ከዓ ካልእ ኤጲስቆጶስ ኣብ ልዕሊኡ ክሸሙ ለመኖም። ንሶም ግን ኣይከውንን በሉ። በቲ ወርሓት ድማ ናይ
ቀጶዶቅያ ኤጲስቆጶስ ስሙ እለ እስክንድሮስ በሃል ሓደ ሰብ ነበረ። ንሱ ድማ ኣብ ውሽጣ ጸልዩ ናብ ሃገሩ ክምለስ ናብ ኢየሩሳሌም መጸ። ስራሑ ኣብ ዝወድአ ግዜ ድማ በዓላት ኣብ ዝወድአ ናብ ሃገሩ ክምለስ ፈተወ። ድሕሪኡ ኣብ ናይ ትንሣኤ በዓል ኣብ ውሽጢ ቤተ ክርስቲያን ናብ ከተማ ኢየሩሳሌም መእተዊ ናብ እገሌ ኣንፈት ውፁ ናብቲ ኣንፈት መጀመርታ ዝኣቱ ሓዝዎ ብናይ ጵጵስና ስራሕ ድማ ክሕግዞ ምስ በርኪሶስ ግበርዎ ዝብል ቃል እንሆ ተሰምዐ። ወፂኦም ድማ ናብቲ ኣንፈት ኣብ ዝበጽሑ ግዜ ንእለ እስክንድሮስ ረኸብዎ። ክሕግዞ ከዓ ብዘይ ፍቓዱ ምስ ኣባ በርኪሶስ ገበርዎ። ክሳብ ዝዓርፍ ድማ ምስ ኣባ በርኪሶስ ነበረ። ኣባ በርኪሶስ ሙሉእ ናይ ህይወቱ ዘመን 117 ዓመት ኮነ። ኤጲስቆጶስነት ቅድሚ ምሻሙ 81 ዓመት ነበረ። ኣብ ሽሞቱ ከዓ 36 ዓመታት ነበረ። ብጠቕላላ ዕድሚኡ 117 ኮነ። ንእግዚአብሔር ኣገልጊሉ ድማ ብሰላም ዓረፈ። በረኸቱ ይሕደረና ኣሜን። ቅዱስ እለ እስክንድሮስ በዚ ዕለት ድማ ናይ ሰማዕት ናይ ቅዱስ እለ እስክንድሮስ በዓል እዩ። እዚ ቅዱስ ድማ ሰማዕት ናይ ሃገረ ሮም እዩ። ንዕኡ ብዘይ ምእዛዙን ንዝረኸሱ ጣዖታቱ ብዘይ ምስዋኡን ከዓ ከሓዲ መክስሚያኖስ ጽኑዕ ስቃይ ኣሳቀየሞ። ብጣዕሚ ከቢድን ዓቢ ዝኾነ እምኒ ደንጎላ ኣብ ኢዱን እግሩን ኣሲሩ ሰቀሎ። ብዙሕ ግርፋት ከዓ ገረፎ። ጎኑ እውን ቀደዱ፣ ኣብ ገጹ ከዓ ናይ እሳት መብራህቲ ወሰኸሉ። ነቲ ስቃይ ኣብ ዘይፈርሐ ግዜ ከዓ ርእሱ ብሰይፉ ክቆርጹ ኣዘዘ። ኣብ መንግስተ ሰማያት ድማ ናይ ሰማዕትነት ኣክሊል ተጎናጸፈ። እግዚአብሔር ኣምላኽና ብቅዱሳኑ ይለመነና፣ በረኸቶም ከዓ ይሕድረና። ናቶም ትዕግስትን ፍቅሪ ኣምላኾምን ኣብ ልብና ይሕድረልና ኣሜን። በዚ ሎማዓንቲ ወርሓውን ዓመታውን ተኸቢሮም ዝዕሉ በረኸቶም ይሕድረና። ከምኡውን ናይ ወላዲተ ኣምላኽ ቅድስተ ቅዱሳን ንጽሕተ ንጹሃን እመብርሃን ኣዴና ቅድስቲ ጽዮን ኣዴና በረኸታ ይሕድረና። ባሕቲ መጋቢት ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ማቱሳላ ኣብ 969 ዓመቱ ዝዓረፈሉ ዕለት፣ ቅዱስ መርኪሶስ ዘኢየሩሳሌም፣ ቅዱስ እለ እስክንድሮስ፣ ቅዱስ መርቆሪዎስ፣ ኣባ ሚካኤል ዝሃገረ ኣስሪብን ኣባ ዮሃንስ ዝሃገረ ቦርልስን ሃይማኖተ ኣበውን ግጻዊን ስንክሳርን ዘሰናድኡ እዮም። ወርሓዊ በዓላት ድማ ልደታ ለቅድስት ድንግል ማርያም ኣዴና እግዝእትነ፣ ቅዱሳን ኣቦኣና ኣዲያን ኢያቄምን ሃናን፣ ቅዱስ ራጉኤል ሊቀ መላእክት፣ ቅዱስ በርተሎሜዎስ ሐዋርያ፣ ቅዱስ ሚልኪ ትሩፈ ምግባር ኣሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳንና ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን። ዝወደቐ ዝነጠበ ቃል ኮነ ዜማ በአፈ ቅዱሳን ትጓሃን መላእክት ተአረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።